ንእሽተይ ሕቶታትን ሓጺር ርእይቶን እዩ ዘለኒ። ኣብ ዳንኤል ዘቕረቦ እዩ። ኣብ ጋሽ ሓድሽ ብዙሕ የብለይን። ክትኮን እንተኾይና እታ ፕሪቶርያ ምፍርራማ ኩሎም ዘቕረብዎ ትኽክለኛ እዩ፣ ቆራጽ ውሳነ እዩ ነይሩ። ግን ድማ 99 ኣወንታዊ እየ ይበሃልን ብድፍረት ተወሰነ፣ ንህዝቢ ትግራይ ሩፍታ ዝሃበ ንብዙሕ ነገር ነዘብቅዐ ስለ ዝኾነ ጽቡቕ ኢልና፣ ግን ምስ ብዙሕ ጉድለታቱ ንቃለሰሉ እምበር 100 ብ100 ትኽክል ነይሩ ይበሃልን። ኣብ ሓጺር ግዜ ዝሰማዕናዮ ብዛዕባ ምፍራስ ተወከልቲ ምኽሪ ቤት ዝምልከት እውን መን ከም ዘፍረሶ ይፍለጥ እንተተባሂሉ ሓደ ሕጽረት ነይርዎ ማለት እዩ። እተም ካልኦት ሕጽረታት ገዲፍና ግን እቲ ዝተፈረመ ውዕል ፕሪቶርያ ምስ ሕጽረቱ ብጣዕሚ ጠቓሚ እዩ፣ ሰላም ዘምጸ እዩ ኢልካ ወሲድካ ናብተን ናይ ዳንኤል ክኣቱ እሞ ኣብ ናይ ዳንኤል ንመዳለውቲ ፈለማ ክእረም ዘለዎ ብዙሕ ትግራዋይ ናይ ሕጊ ክኢላ ስለ ዘሎ በምሓርኛ ዘቕርብ ካብ ትመርጹ ብትግርኛ ዘቕርብ እንተትገብሩ ጽቡቕ ነይሩ። ምኽንያቱም ብቋንቋና ክንዘዛረብ ብዙሕ መስዋእቲ ዝተኸፍለ ስለ ዝኾነ። ስለዚ ንቐጻሊ ትግርኛ እንድሕር ኮይኑ እቲ መድረኽ ብትግርኛ ተዝቕርብ ጽቡቕ እዩ። ካልእ ናብተን ቁም ነገር ክኣቱ፣ ዳንኤል ኣብ ዘቕረበን ሓደ ዝተሰከፋ ውዕል ፕሪቶርያ ህወሓትን ፌደራል መንግስትን እዮም እቲ ውዕል ፈሪሞም እምበር ሸፈፍ ኢልዋ መን ከም ዝፈረመ እውን ክገልጽ ኣይደለየን። ከም ናይ ሕጊ ኣካል እዚኣ ኣማሊኡ ክዛረብ ነይርዎ። ተደራዳሪ ዘይብሉ ወይ ስቕ ኢልካ ብፍቶት ዝተፈረመ ኣይኮነን። ብዙሕ ከፈሎ ህዝቢ ትግራይ ከም ህዝቢ ትግራይ ሓያል መስዋእቲ ከፊሉ ነቲ ጽንተታዊ ኲናት ደው ዘበሎ ስለ ዝኾነ፣ እቲ ዝወከለ ውድብ ድማ ተደራደረ ህወሓት ስለ ዝኾነ፣ እቲ በዓል ዋና ከይገለጽካ ናይ ሕጊ ኣካል ኮይንካ ምዝራብ ትኽክል ኣይመስለንን። ኣብኡ ኢኻ ሕጋዊ መሰረት ክትጅምር ተኾይንካ መነ መን እዮም ይበሃል። ካልእ ነተን ሰነድ እንተቕርብ ተሎ ብኣ ኮይነ እየ፣ እከለ ፈሪሙ፣ እከለ ፈሪሙ ዋጋ ከም ዘይብሉ ጌርካ ንምቕራብ ምፍታን ካብ ናይ ሓደ ሕጊ ይፈልጥ እዩ ዝበሃል ኣካል ዝጽበ ኣይኮነን። እቲ መሰረት ዝገብሮ ህዝቢ ትግራይ ዝኸፈሎ ሓያል መስዋእቲ፣ ንዕኡ ወኪሉ ዝኸደ ነቲ መኸተ እውን ዝመርሐ ውድብ ህዝባዊ ወያነ ሓርነት ትግራይ ቃሉ እውን ከይገለጽካ ከም ናይ ሕጊ ኣካል ክተቕርብ ምፍታን ሙሉእ ይገብሮን፣ ነቲ ትቕርቦ ዘለኻ ሙሉእ ይገብሮን። ካልእ ድማ ቅድሚ እቲ ኮንፈረንስ ምክያዱ መጣየሽቲ ናይ ኮንፈረንስ ብዙሕ ደኺሞም እዮም። ነቲ ዝገበርዎ ጻዕሪ እኹል ኣፍልጦ ምሃብ እውን የድሊ እዩ። ዳያስፖራ ኣዘራሪቦም፣ ውሽጢ ዓዲ ኣዘራሪቦም፣ ተቓወምቲ ውድባት ተዘራሪቦም፣ ሰፋሕቲ መድረኻት ፈጢሮም፣ ከመይ ይኹን ሓቋፋይ እንትኾን እንትበሃል ተለውን፣ ከምቲ ጋሽ ሓድሽ ዝበሎ፣ ኩሉ ሰብ ኣብ ሓደ ኣዳራሽ ኣይእከብን። እንተገደደ ንህዝቢ ትግራይ ዝመስል ክኣትዎ ኣለዎ ሓቋፋይ ምባል ተነጻጻሪ እዩ። ኣብቲ ናይ መጀመርያ ግን ኩሎም ፖለቲካዊ ውድባት ናይ ትግራይ ይእተው ተባሂሉ፣ በዛ ዘለናያ ናይ ኩሎም ፖለቲካዊ ውድብ ወንበር እውን ክወሃቦም፣ ኣብቲ ኮንፈረንስ እውን ክሳተፉ ጽዒሮም እዮም። ኣይንሳተፍን ስለ ዝበሉ እምበር፣ ንሳቶም እውን እቶም መዳለውቲ ዝነበሩ ስለ ዝረስዕዎም ኣይመሰለንን። ስለዚ ነዚኦም ግቡእ ክብሪ ነቶም ዝደኸሙ ሽዑ እውን ሓቋፋይ ንክኸውን ክንዲ ዝከኣል ንምግባር ዝጸዓሩ ሰባት እውን እኹል ኣፍልጦ የድልዮም እዩ። ካልእ ዳንኤል ዘቕረባ ትኽክል እውን ኣይኮነ ዝብል፣ ወረዳታት ትግራይ እቲ ሕጋዊ ናይ ሉዓላውነት መግለጺ ናይ ህዝቢ ትግራይ መንግስቱ እዩ፣ ባዕሉ ዝመረጾ ምኽሪ ቤት እዩ። እቲ ቤት ምኽሪ ሕዚ ናይ ወረዳ ኣይተ ዳንኤል ብዝደለኻዮ ኣብ ክልተ ስለ ዝኾና፣ ኣብ ሰለስተ ስለ ዝኾና ቤት ምኽሪ የለን ኣይበሃልን፣ ነውሪ እውን እዩ። ህዝቢ ትግራይ እቲ ዝለዓለ ናይ ሉዓላውነቱ መግለጺ ቤት ምኽሪ እዩ። መስዋእቲ ተኸፊልሉ እሞ ድማ ህዝቢ ትግራይ ን50 ዓመት ቅድሚኡ እውን ብዙሕ መንግስቲ ዝፈልጥ፣ ብዙሕ እውን መስዋእቲ ዝኸፈለሉ ህዝቢ፣ ነተን ቤት ምኽሪ ክልተ ስለ ዝኾና ስገደ ጽምብላ ስለ ተባህላ ከም ድላይካ ክመዓራረ ኢልካ ምዝራብ ትኽክል ኣይኮነን። ሓራይ። ስለዚ ኣነ እንዳወዳእኹ እየ። ብኣውርኡ ግን እንታይ እየ ክብል ዝደሊ ኣብ መጨረሽታ፣ ኣብዚ ከም ዝበለ መድረኽ እንትንፅውዕ እንተለና እውን መዳለውቲ መድረኽ ንባዕሉ ነቲ ዋዕላ መሰረት ዝኾነ ውድብ ህዝባውያን ሓርነት ትግራይ ወከልቲ ኣለዎ ድዮም ኣብዚ? መንግስትነት ዝመስረተ፣ ማለት እቲ ግዝያዊ ምምሕዳር ዘጣየሸ፣ ነቲ ግዝያዊ ምምሕዳር ገምጊሙ ዝህሉ ህፀፃት ተልዮም፣ ጉድለታት ተልዮም እውን ከመሓይሽ፣ እንደገና ውዳበታት ክዕሪ ዝኽእል እቲ 50 ፕላስ 1 ዝረኸበ ውድብ እዩ እሞ ኣሎ ድዩ ኣብዚ መድረኽ እዚ? ነዚ ዝዘልል እንተኾይኑ ትኽክል ስለ ዘይኮን፣ ኣብ መቕረባይ ግን ናይ ባዕሉ ድልየታት ከንፀባርቕ ዝደለየ እምበር፣ ነቲ ናይ ህዝቢ ትግራይ ስነ ልቦና፣ ነቲ ናይ ህዝቢ ትግራይ ዝተኸፍለ መስዋእቲ፣ በዓል ዋና ናይዚስ ህዝቢ ትግራይ፣ ስልጣን ዝበካ ዝኸልአካ ህዝቢ ትግራይ እምበር፣ ኣብ ዝኾነ ሕጋዊ ትመስል ነገር ጥራሕ እንጠልጢልካ ጽሑፍ ምቕራብ እውን ምሉእ ኣይገብሮን። ዝኸልአና ዝህበና፣ ዝሸመና ዘውርደና ህዝቢ ትግራይ እዩ። መሰረት ድማ ኣብ ታሕቲ ዘሎ ምክር ቤት ጀሚርካ ትተኸብር ኢኻ ዝብል ነገር ትኹረት ክወሃቦ ይግባእ እየ ዝብል። የቐንየለይ። ብዛዕባ ግዝያዊ መንግስቲ ዝምልከት ወይ ኢንትሪም ኣድሚኒስትሬሽን ዝምልከት ዓለም ሙሉእ ዝረዳዳኣሉ ኣብ ተፈጥሮ ናይቲ ግዝያዊ ምምሕዳር ኣብ ተልእኹኡ ዘለዎ፣ ዝህልዎ ተልእኾን ዘለዎ ሊሚቴሽንን ዓለም ዝረዳዳኣሉ ቋንቋ ኣሎ። ዳንኤል ብርሃነ ካብቲ ዓለም ዝረዳዳኣሉ ብዝተፈለየ መንገዲ ነቲ ሕጂ ዘሎ ግዝያዊ ምምሕዳር ግዜ ብዝገዝእ ናይ ህዝቢ ትግራይ ጸገም ብዘናውሕ ዝሃቦ ትንታነ ስሪየስሊ እየ ዝነቕፎ። ብጣዕሚ ስሪየስሊ እየ ዝነቕፎ። ምናልባት ብዛዕባ ኢንትሪም ኣድሚኒስትሬሽን ዝኾነ ተወሳኺ ሓበሬታ ዝደሊ ወይ መጽሓፍ ዝደሊ እንተልዩ ኣለና፣ ኣነ መጽሓፍ ከውሕሶ ይኽእል እየ። ብዛዕባ ኢንትሪም ኣድሚኒስትሬሽን ዓለም ዝረዳዳኣሉ ሓደ ቴምፖራሪ ንሓደ ሊሚትድ ግዜ ጥራሕ ዝፍቀደሉ ሓይሊ እዩ። ካልኣይ ኒውትራል እዩ። ኒውትራል ኮይኑ እዩ ዝሰርሕ። ናይ ሓደ ፖለቲካዊ ቅዋም ሒዙ ማእኸል ገይሩ ዝኸይድ ኣይኮነን። ከምቲ ንኣቶ ሓድሽ ዝገለፅዎ ኢንክሉሲቭ እዩ፣ ትኽክል እዩ። ሊሚትድ ፓወር እዩ ዘለዎ፣ ሙሉእ ፓወር የብሉን። ሊሚትድ ፓወር ጥራሕ እዩ ዝህልዎ። ነታ ዝፀንሐላ ግዜ ከዓ ኣካውንታብል እዩ። ካልኣይ እታ ዘፀንሐላ ግዜ ነታ ትራንዚሽን ጥራሕ እዩ ፎካስ ዝገብር። ካብ ትራንዚሽን ወፃኢ ዝሓለፈ ንኩሎም ናይ መንግስቲ ዕማማት ዓሚሙ ዝኸይድ ሓይሊ ኣይኮነን። እዚ ናይቲ ኢንትሪም ኣድሚኒስትሬሽን ማንዴት ኮይኑ፣ ኔቸሩ ከዓ ያው ከምቲ ዝገለፅክዎ ኔቸሩ እዚ ኮይኑ፣ ኣብቲ ማንዴቱ ሓደ ምርግጋእ ምፍጣር እዩ፣ ስታብላይዜሽን እዩ። ክንዲ ዝከኣል ካብቲ ኣረጊት ስርዓት ናብቲ ሓዱሽ ስርዓት ናይ ሪፎርም ስራሕ ይሰርሕ። ንመረፃ ዘድሊ ምድላዋትን ስራሕትን ይሰርሕ። ሕግን ስርዓትን እዩ ዘኽብር። ኣብ ሕብረተሰብ ኮንፊደንስ ክህሉ ይሰርሕ። ናይ ኔጎሽዬሽንን ሚዲዬሽን ስራሕ ይሰርሕ። እዚ ኮይኑ ናይዚ ኣካል እዚ ሊሚቴሽን ሓደ ሊሚትድ ኣውቶሪቲ እዩ ዘለዎ፣ ሙሉእ ኣውቶሪቲ የብሉን። ታይም ኮንስትሬንት እዩ። ከምዚ ብኮንፈረንስ ካብ 6 ወርሒ ክሳብ ዓመት ኢልና ዘቐመጥናሉ ሊሚትድ ታይም እዩ ዝህልዎ። ክንዲ ዝደልዮ ክጸንሕ ኣይኽእልን። ዳንኤል ብርሃነ ክንዲ ዝደልዮ ክጸንሕ፣ እዚ ንሓደ ፖለቲካዊ ውድብ ክነቅስ ኢሉ ገይርዎ እንተኾይኑ ጽዕነት የብል ህዝቢ ትግራይ ዝድርብ ዘሎ። ህዝቢ ትግራይ ብዘይ መረጾ መንግስቲ፣ ብዘይ ሙሉእ መንግስቲ፣ ዕድሚኡ ሙሉእ ኣካውንታብል ብዘይግበር መንግስቲ፣ ኦቨርቪው ብዘይግበር መንግስቲ እናተጻዕነ ክነብር ዝሃቦ ትንታነ፣ ሶሪ፣ ጽባሕ እዚ ታሪክ ክኾን ይኽእል እዩ። ካልኣይ ላክ ኦፍ ሌጂትመሲ እዩ ዘለዎ። ኢንትሪም ኣድሚኒስትሬሽን ላክ ኦፍ ሌጂትመሲ እዩ ዘለዎ። ካብቲ ዝተኣኻኸበ እምበር ህዝቢ ናተ ኢሉ ዝመረጾ ኣይኮነን። ካልኣይ ንኩሎም ናይታ ሃገር ሪሶርስ ብኣግባቡ ዝጥቀም ኣይኮነን። ሪሶርስ ኮንስትሬንት ዘለዎ ሓይሊ እዩ፣ ኣካል እዩ። ፖለቲካል ፕሬሸር ዝበዝሖ ኣካል እዩ። ኣንሰርተይኒቲ ዝበዝሖ እዩ። ብተግባር ኣብ ትግራይ ንሪኦ ዘለና ኩነታት እዩ ሕዚ። ከምዚ ዝበለ ባህሪ፣ ከምዚ ዝበለ ተፈጥሮ፣ ከምዚ ዝበለ ሊሚቴሽን እናሃለዎ ንነዊሕ ግዜ ክጸንሕ ከም ዝኽእል፣ ሕጋዊ መሰረት ከም ዘለዎ፣ ንህዝቢ እናመሓደረ ክነብር ከም ዝኽእል፣ ኩሎም ሃብትታት ክጥቀም ከም ዝኽእል እናምሰልካ ምትንታን ንመን እዩ እቲ ጉድኣቱ? ህዝቢ ትግራይ በዚ ክመሓደር ኢልና ንውስን፣ በዚ ኢልና ንዛረብ፣ ነዚ ሕጋዊ መሰረት ነትሕዝ ጌጋ እዩ፣ ፍጹም ጌጋ እዩ። ህዝቢ ትግራይ ብዝመረጾ መንግስቲ እዩ ክምራሕ ዘለዎ። ናተይ ብዝብሎ እዩ ክምራሕ ዘለዎ። ኣብ ትግራይ ሕዚ ሙሉእ መንግስቲ ኣለና፣ ሕጊ ዘውፅእ ኣካል ኣለና፣ ንነፍሲ ወከፍ ኣካል ኣካውንታብል ዝገብር መንግስቲ ኣለና። ስራሕ ፈፃሚ ዝሰርሖ ስራሕ ኣቕሪቡ ክጥየቐሉ ዝኽእል ስርዓት ኣለና። እዚ ብዘየለናሉ ሰዓት ግዜያዊ መንግስቲ ቀፃሊ ህይወት ክህልዎ ብዘግብር፣ እዚ ንማንም ዝጠቅም ኣይኮነን። ነቲ ግዜያዊ መንግስቲ ዝመርሕ ዘሎ ይጠቅም፣ ንዝኾነ ፖለቲካዊ ፓርቲ ይጠቅም፣ ንህዝቢ ትግራይ ዝጎድእ፣ ነቲ ህዝቢ እዩ ሓደግኡ። ህዝቢ ትግራይ ከመይ ዝበለ ደረጃ ከም ዘሎ ሕዚ ኩላህና ንፈልጦ ኢና። ሌባን ሓሳውን እናጨማለቆ እዩ ዝነብር ዘሎ ህዝቢ ትግራይ። ሃፍቱን ንብረቱን እናተወረረ እዩ ዝነብር ዘሎ። መሬቱን ማዕድኑን እናተወረረ እዩ ዝነብር ዘሎ። መን እዩ ነዚ ኣካውንታብል ገይርዎ? ሓሳውን ሌባን ዝዕንድረሉ ትግራይ ኣብ ዘሎ ግዜስ ነዊሕ ግዜ ክጸንሕ ከም ዝኽእል ጌርካ ምትንታን ወንጀል እዩ፣ ጥፍኣት እዩ። ኩላህና ጽባሕ ክፈርደና እዩ ህዝቢ ትግራይ። እቲ ግዜያዊ መንግስቲ ናይ ኩላህና እዩ፣ ናይ ማንም ኣይኮነን። ንድርቤ ኣይኮነን፣ ንጸልኦ ኣይኮነ። ኣብቲ እዋን እቲ ተገዲድና ዝመስረትናዮ እዩ። ዝመስረትናዮ መንግስቲ ኣፍሪስና የማርፅ የዋፃና ኢልና ካብቲ ዝነበርናዮ ናይ ውግእ ጦርነት ክንድሕን ኢልና ዝመስረትናዮ እዩ። ትኽክለኛ መማረፂ ኢልና ስለ ዝኣመንና ኣይኮናን፣ ግን ካብቲ ሽዑ ዝነበረ ፀገም ግን የዋፅ እዩ ካብ ዝብል ተበጊስና ኢና ዝገበርናዮ። እሺ ወዲኤ። ስለዚ ግዜያዊ ምምሕዳር ሕዚ እውን ናህና እዩ፣ ናይ ኩላህና እዩ፣ ክንሕግዞ ኣለና። ግን ነታ ሊሚትድ ታይም ኢና ክንሕግዞ ዘለና። ነታ ሊሚትድ ፓወሩ፣ ሊሚትድ ኣውቶሪቲ ኢና ክንሕግዞ ዘለና። ናብ ህዝቢ ዝመረፆ መንግስቲ ኢና ክነሸጋግር ክነቀላጥፍ ዘለና። ከምዚ ዝበለ ትንታነ ንዓና ንተጋሩ፣ ንዓና ንህዝቢ ትግራይ ዝጠቅም ስለ ዘይኮነ፣ መልክዑ ይሓዝ። ኣይተ ሓዱሽ ንዝሃቦ ትንታነ፣ ኒውትራሊቲ ሓልዩ ንዝሃቦ ግን፣ ልዕሊ ኩሉ ንኣይተ ሓዱሽ ኣብ ዝህቦ ትንታነ፣ ኣብ ናይ ታሪክ ፍልጠቱ ብጣዕሚ ዘመስግኖ ሰብ እዩ ነይሩ። ብርሑቕ ዝከታተሎ እየ። ሎማዓንቲ ንዝሃቦ ድማ ልዕሊ ክብሪ ክህቦ ይደሊ። የቐንየለይ። ታንክ ዩ። የቐንየለይ። ሽመይ ጌታሁን ሕልፍ ይበሃል። ካብ ኮሚሽን ፖሊስ ትግራይ እየ መፅየ። ኣነ ክርክር ዝመስሉ ወይ ድማ ኣርጊመንትስ ከቕርብ ኣይደልን ንግዚኡ። ኣርጊመንት ስለ ዘይብለይ ዘይኮነስ፣ ኣርጊመንት ኣብዚ ምልዓሉ ብዙሕ ፅቡቕ ስለ ዘይኮነ፣ ሕቶታት ጥራሕ ከልዕል ይደሊ። ክልተ ሕቶታት ኣለዋኒ። እተን ሕቶታት ድማ ሪሊ ንምርዳእ እምበር፣ ንኻሊእ ዓይነት ግዛዕ ገይሩ ክውሰደለይ ይደሊ። ልምንታይ፣ ብርድኢት ደረጃ ክስተኻኸሉ ዝግብኦም ክርድኦም ዝደልዮ ስለ ዝኾነ ማለት እዩ። ሓንቲ ሓንቲ ሕቶ ኣለዋኒ ንክልቲኦም መቕረብቲ። እታ ናይ መጀመርያ ንዳንኤል ዘቕርባ እያ። ሰራዊት ትግራይ ምስ DDR ተኣሳሲሩ ግዜያዊ መንግስቲ ክፍጽሞ ዘለዎ ስራሕ ተገይሩ ኣቕሪብዎ ነይሩ። ግን ክኾን ዘለዎ ኣነ ዝርድአኒ ሰራዊት ትግራይ ወይ ድማ DDR ዝፍጸም ኣብቲ ፕሪቶርያ ስምምዕነት እውን ነባራዊ ኩነታት ድሕንነትን ግዝኣታዊ ሓድነትን ትግራይ እንትረጋገጽ፣ ሰላማ እንትረጋገጽ ከም ዝኾነ እዩ ዘመላኸትና። ምስ ምኻድን ምህላውን ግዜያዊ መንግስቲ ተኣሳሲሩ ተጻዲፉ DDR ክፍጽም ንግዜያዊ መንግስቲ ምድፋእ ትግራይ ውሕስና ዝኸልኣ፣ ሰላማ ናብ ሓደጋ ዘእትዋ ኣገላልጻ ዶ ይኾነ? ክተሓሐዘሉ ዘለዎ ገመድ ምስ ግዜያዊ ምምሕዳር ድዩ? ከምኡ ድዩ እቲ ርድኢት? እንታይ እዩ ርድኢትካ በዚ መዳይ ዝብል ሓደ ሕቶ ኣለኒ። እታ ካልኣይቲ ሕቶይ ንኣቶ ሓድሽ፣ ብርግጽ ኣቶ ሓድሽ የኽብሮ እየ። ብኣጋጣሚ እውን መጽሓፉ ካብ ዘንበቡ ሰባት እየ። ብመረዳእታ ደረጃ እውን እዩ ነገራት ዘቕርብ፣ ሚዛናዊ ከም ዝኾነ እውን ይፈልጥ። ኣብዚኣ እውን ግን ዘልዕላ፣ እዚ ኲናት ውሽጣዊ ኲናት እዩ ተባሂሉ ተገሊጹ። ሪሊ ተሳተፍቲ ኣካላት፣ ኣክተርስ ናይዚ ገበን ወይ ድማ ናይዚ ጆኖሳይዳል ዋር ኣክተርስ ውሽጣዊ ጥራሕ ድዩ? ከምኡ ድዩ እቲ ርድኢት? እዚ እቶም ነቲ ኲናት ዝወልዑን ዘተሓባበሩን ዝጸውዑን ሰባት ናቶም ናሬሽን እምበር ናይ ትግራዎት ናሬሽን ድዩ? ኣቶ ሓድሽ ከምኡ ድዩ ርድኢትካ? እቲ ናሬሽን ብናቶም ናሬሽን ኣቀራርባ ዶ ኣይመስልን? እዚ በዚአን ከመይ ኢኻ ትገልጸልና ንማል እዩ። የቐንየለይ። ኣነ እቲ ሕጋውነትን ስልጣንን ግዜያዊ ምምሕዳር ዝብል ዋዕላ ምግባሩ ትኽክል እዩ። እዋኑ ምናልባት እንተዝኸውን ነይሩ ዝበለጸ ሓጋዛይ ምኾነ ዝብል ሓሳብ ኣለኒ። ዋላ ደንጉዩ እንተኾነ ካብ ግዜ ናብ ግዜ እናተጋደደ ይመፅእ ዘሎ ነገራት፣ ምናልባት ስልጣን ዘለዎ ኣካል መን እዩ ኣብ ትግራይ ዝብል ግልፂ ንምግባር ንህዝቢ ይጠቅም እዩ ዝብል ሓሳብ ኣለኒ። ምክንያቱም እቲ ሓደ ይሸውም፣ እቲ ሓደ ይስዕር፣ እቲ ሓደ ይሸውም፣ እቲ ሓደ ይስዕር፣ ሕጊ ኣልባ ዝኾነት ክልል ኢና ፈጢርናያ ዘለና ብናይ ባዕልትና ፀገም። እዚ ኩሉ መንእሰይ ስኢና፣ ስለዚ ከዓ ክልል መንግስትነት እውን ይስእን ኣሎ እቲ ህዝቢ፣ ናይ ባዕሉ እቲ ኩሉ ዝተቓለሶ ብምሉእ ይስእን ኣሎ። ስለዚ እቲ ሕብረተሰብ እውን ክርዳእ እሞ ሓጋዛይ ክኸውን ምእንቲ መን እዩ ሕጋዊ ስልጣን ዘለዎ፣ መን እዩ ተሓታቲ ዝብል ነገር ክፈልጥ ምእንቲ እዚ መድረኽ እዚ ቀፃሊ እንተዝኸውን እውን እየ እግረ መንገደይ ሓሳብ ክህብ ዝደሊ ማለት እዩ። ካብዚ ተልዒለ ምናልባት ሓንቲ ብደንቢ ተተብርሃ ዝብል ሓሳብ ዘላትኒ እንታይ እዩ? ፈራሚ ኣካል ዝብል ክርክር ኣሎ ብዙሕ ግዜ ዝለዓል። ህወሓት እዩ ፈሪሙ፣ ስለዚ ህወሓት እዩ ፈራሚ ኣካል ይብል። እንታይ ማለት እዩ ፈራሚ ኣካል ዝብል ነገር ኣሎ። ብክልተ ነገር እዩ ዝፍርም ኣነ ክሻዕ ዝርድአኒ። እቲ ሓደ ንውልቁ ንግሉ ክደራደር ምስ ዝኾነ ኣካል ወይ ምስ ብዙሓት ክኾን ይኽእል፣ ምስ ውልቀ ይፍርም እዩ። እቲ ካሊእ ፍርማ ዓይነት ከዓ ሃገር ወይ ህዝቢ ወይ ዓዲ ወኪልካ ትፍርሞ እንታይ ሽሙ ኣሎ። እሱ ክኾን ከሎ ግድን ኣነ እየ ፈሪመ እሞ ኣነ ብዝበልኩሞ ብዝብል መንፈስ ድዩ ዝምራሕ ወይስ እቲ ዓድን ህዝብን ታተፈረመላ ዕላማ እናተረኣየ እዩ ዝፍፅም ዝብል ግልፂ እንተትኸውን ናይ ሕጊ ምሁራት እውን ስለ ዝህሉ ህወሓት መንግስቲ ወኪሎም እዮም ከይዶም ነይሮም፣ ክልል መንግስቲ ወኪሎም። እታ ናይ ክልል መንግስትነት ተቐባልነት የብላን፣ ብፈደራል መንግስቲ ፍቓድ ከይተዋሃበኩም ተገበረት ብምዃኑ ካብ ዝብል ናብ TPLF፣ ብስም TPLF ክፍረም እዩ ተገይሩ። እዙይ ብምዃኑ እዛ ውድብ እዚ ኣጋጣሚ እንተፈሪሳ እታ ውዕሊ እንታይ እያ ክትከውን? ግልፂ ክኾን ኣለዎ ንህዝቢ ትግራይ እውን። ንመን ምእንቲ መን እያ ተፈሪማ? ዕላማኣ እንታይ እያ ነይራ እታ ፍርማ? ኣጋጣሚ ኮይኑ ህወሓት ተትፈርስ ወይ እምቢ እንተዝብል፣ ኣይከታተሉ እንተዝብል እንታይ እያ ትኸውን? ሓላፍነት ዘለዎ ህዚ ኸ መን እዩ? ግልፂ እንተዝኸውን። ነኻኺእኻያ ኢኻ ዳንኤል። ብስሩ እውን ሓላፍነት ዘለዎ ኣካል፣ ሕጋዊ ኣካል እንድሕር ደው ኢሉ፣ መንግስቲ እንድሕር ደኣ መፅዩ፣ መንግስቲ እናሃለየ ናይ ህዝብን ናይ ዓድን ነገር ንሓደ ፖለቲካ ውድብ ይወሃብ ዶ ኣይወሃብን? እዚኣ ብዙሕ ናይ ሕጊ ምሁራት ግልፂ እንተዝገብርዋ ንህዝቢ ትግራይ ዝብል ሓሳብ ኣለኒ። ኩሉ ግዜ መከራኸሪት እናኾነት ትመፅእ ስለ ዘላ ማለት እዩ። ካልኣይቲ ግልፂ እንተትኾን ዝብል፣ ናይ ሕጊ ምሁራት እውን ግልፂ እንተዝገብርዋ ዝብል፣ ክልል ቤት ምክሪ ኣፍሪስኩም ዝብል ተደጋጋሚ ይለዓል እዩ። ንህዝቢ እውን ግራ ይኣትዎ ኣሎ። ብናይ መረፃ ቦርድ ኣፍልጦ ዝተገበረ መንግስቲ ኣይንቕበልን እንድሕር ተባሂሉ ኮይኑ ምቕፃል ይከኣል ደይሩ ዶ ኣይከኣልን? እዚኣ እውን ግልፂ ትኹን ንህዝቢ ሕርክርክ ካብ ትብል ማለት እዩ። ካብኣ ወፃኢ ኣነ እቲ ርእይቶታት ክህብ ዝደሊ እንታይ እዩ? ሓደ መንግስቲ ይሕመቕ ይፅበቅ መንግስቲ እዩ እንድሕር ተባሂሉ መንግስቲ ዝሰርሖም ስራሕቲ ይሰርሕ። ኣብ ግዜያዊ መንግስቲ ግን ሓደ ዘይሰርሖም ነገር ንኣብነት ሕገ መንግስቲ ምውፃእ ዝኣመሳሰሉ ዓበይቲ ምክሪ ቤት ግድን ዘድልዮም ናይ ህዝቢ ውክልና ግድን ዘድልዮም ስራሕቲ ብኣዋጅ ዘይተዋሃቦም ኣይሰርሕን። ብኣዋጅ ዝተዋሃቦም ግን እከለ ስለ ዘይደልዮ ተባሂሉ ዝተርፍ ነገር ኣይህልን። ብኣዋጅ ተዋሂብዎ እዩ እዚ መንግስቲ። ብ359 ኣዋጅ 1995 ዓመተ ምህረት ዝወፀ ነዊሕ ግዜ ዝፀንሐ እዩ። ቅድሚ 20 ዓመት ማለት እዩ። ዝወፀ ኣዋጅ ዝሃቦም ስልጣን ኣሎ። ሕዚ እውን ሚኒስትሮች ምክሪ ቤት ዘውፅኦ ንሕዚ ግዜያዊ ምምሕዳር ተባሂሉ ዝወፀ ደንቢ እውን ኣሎ። እዙይ ዝሃቦም ስልጣናት ብምሉኡ ተግባራዊ ናይ ምግባር ሓላፍነትን ስልጣንን ኣሎ። እዙይ ዝኽልክል መን እዩ? ንኣብነት ግዜ፣ ግዜ፣ ግዜ ንብል ኣለና። ግዜ 6 ወርሒ ኢልና ኣብዚ ኣዳራሽ እዚ ኣነ ነይረ እየ ግዜያዊ ምምሕዳር ክጣየሽ ከሎ። ኣብ 6 ወርሒ እንተዘይተኻኢሉ ኣብ ውሽጢ ሓደ ዓመት መረፃ ክንገብር ኣለና ኢልና። መረፃ ክንገብር ስልጣን የብልናን። ድሓር ከዓ ኣብታ ኣዋጅ ን2 ዓመት እዩ ዝብል። ድሓር ከዓ ን6 ወርሒ እውን ክናዋሕ ይኽእል ይብል። ተደሚሩ 2 ዓመትን 6 ወርሕን ግዜያዊ ምምሕዳር ክጸንሕ ከም ዝኽእል ኣዋጅ ናይ ፈደራል መንግስቲ ይድንግግ እዩ። እዙ ኣዋጅ እናደንገገ እናሃለየ ኣብዛ ኣዳራሽ እዚኣ 6 ወርሒ ወይ ዓመት ስለ ዝበልና ፈደራል መንግስቲ ኣገዲድና መረፃ ክንገብር ንኽእል ዶ? ካብ ኣዋጅ ንላዕሊ ኣብዚኣ ዝገበርናያ ዋዕላ መን እያ ትዓቢ? ድሓር ከዓ ኩሎም ፖለቲካ ውድባት ተረዳዲኦምላ ከም ቻርተር ዘይተፈራረምናላ ውዕሊ ኩሉ ግዜ እናተልዓለት ህዝቢ ይደናገረሉና። እዚኣ እውን ግልፂ እንተትኾን ሓንቲ ዋዕላ ከም ቻርተር ኮይና መገዛ ኣይትኸውን ዶ? ልዕሊ ሕጊ፣ ልዕሊ ኣዋጅ ትኸውን ድያ ኣይትኾንን? ህዝቢ ካብ ዝደናገር እማ ግልፂ ክኾን ዘለዎ ነገር ግልፂ ክኾን ኣሎ። እዚኣ ግልፂ ኮይና እንተትወፅእ ዝብል ሓሳብ ኣለኒ። መቐለ ዩኒቨርሲቲ ሕጊ ቤት ትምህርቲ እየ መፅየ። መጀመርያ ከመስግን፣ ኮንግራጁሌሽንስ ክብሎ ይደሊ ነቲ ግዜያዊ ምምሕዳር። ኣብ ዝሓለፈ ናይ 50 ዓመት፣ ናይ ኣትሊስት 30 ገለን ዓመት ታሪክ ህዝቢ ትግራይ፣ ህዝቢ ትግራይ ብዝኾነ ይኹን መልክዑ እዚ እዩ ዝጠቕመኒ፣ እዚ እዩ ዝሕሸኒ ኢሉ ሓሳባት ኣፈላላይ ብደንብ ተኻቲዑ ነገራት ወሲኑ ኣይፈልጥን። ሕዚ እውን ገና ናብኡ ይከድናን። ግን ጅማሮ ኣሎ። ኣትሊስት ጠንካራ ዝኾኑ ሓሳብ ክርክራት፣ ዋላ እቶም ሓሳብ ይጠንክሩ፣ ግን ኣትሊስት ዝተፈላለየ ኣመላኻኽታ ዘለዎም ሰባት ቀሪቦም ክዛረቡ ይፍትኑ ኣለዉ። ፅቡቕ ነገር እዩ። ብኡ ኮንግራጁሌሽንስ። ካሊእ ኣነ ብጣዕሚ ዝገረመኒ ቅድሚ ዝተዛረቡ ክልተ ሰባት ክዛረቡ ከለዉ ንገብረ ዓዲት ተወልደ፣ ህዝቢ ትግራይ ብዝመረፆ ናተይ ብዝብሎ እዩ ክምራሕ ዝግብኦ። ናተይ ብዝብሎ እዩ። ናተይ ማለት እንታይ ማለት ምዃኑ ቋንቋ ንዓይ ኮንፊውዚንግ እዩ። መን እዩ ናተይ፣ መን እዩ ዘይናተይ? ህዝቢ ትግራይ ብዝመረፆ እዩ ክመሓደር ዝግብኦ። ግን ህዝቢ ትግራይ መኣዝ እዩ ዝመረፆ ተመሓዲሩ ዝፈልጥ? እሱ ትኢልካ እቲ ናይ ፀረባ መረፃ፣ ኣይ ሚን፣ ዝኾነ ሰብ ስለዝተጠቐመሉስ ልክዕ ኣይኮነን ማለት ኣይኮነን። ናይ ምድንጋር ካብ 92 ጀሚሩ ንይምሰል ዝግበር መረፃታት ነይሩ። መማረፂ ከሊእኻ ፓርቲታት ዝበሃላ ከይወዳደራ ዓፂኻ ኳኺቶ ታይዶስ ታይዶስ 150 ሰብ ሓዳራት ንሓደ ፖለቲካ ፓርቲ እናፋታሕኻ ነጥብታትካ ምስ ፕረዘንቴሽን እናተኣሳሰርካ ክመፅእ እየ። ካሊእ ፖለቲካል ክስታት ነገራት ስለ ዝህልው ፅቡቕ፣ እሺ። ስለዚ ህዝቢ ትግራይ እቲ ግዜያዊ ሕራይ ካብ ወፃኢ ትዛረብ ንምባል ኢና ኣብተን ፖይንት ከመፅእ እየ። ሕራይ ተዓገሰኒ። ኣነ ካብኡ ኣይወፃእኹን። ኣይተመረፀን። እዚ ግዜያዊ ምምሕዳርስ ኣይተመረፀን፣ ከመሓድር ይግባእን፣ ዝተመረፀ እሱ ከመሓድር ይግባእ ስለ ዝበሃል ዘሎ እዩ። ስለዚ ብዝመረፅናዮ ተመሓዲርና ኣይንፈልጥን። ኦኬ። ምስኪናይ ህዝቢ ትግራይ ግን ኩሉ ሻዕ ብሽሙ ኲናት፣ ብሽሙ መረፃ፣ ብሽሙ ብደሙ ስልጣን፣ ኩሉ ዓይነት ነገር ዝንገደሉ ህዝቢ እዩ። ስለዚ ኣብዚ ዘሎ ህዝቢ ትግራይ ኣይኮነን፣ ኣብዚ ዘሎ ነጋዳይ እዩ። ገሊኡ ታሽሙ ጉባኤ ብምግባር ዝኸሰረ፣ ገሊኡ ጉባኤ ዘይምግባር ክኸስብ ዝፍትን፣ ገሊኡ ሃገረ ትግራይ ዝብል ሸቐጥ ብምሻጥ፣ ብህዝቢ ብምቕራብ ክኸስብ ዝፍትን። ካብዚ ወፃኢ ግን ህዝቢ ትግራይ ኣብዚ የለን። ኣብዚ ኣዳራሽ እዚ ህዝቢ ትግራይ ዝበሃል ነገር የለን። ምናልባት ህዝቢ ትግራይ ዝብልዎ ነገር ክሰምዑ እንድሕር ደሊኹም እውን፣ እቲ ኣዋጅ ግን ብትብላ መሰረት፣ እቲ ኣዋጅ ንህወሓት ስልጣን ኣይኮነትን ትህብ፣ ግዴታ እዩ ዘቕምጥ። ሽዱሽተ ግዴታት ኣለዋ ህወሓት። At any point in the implementation of the Pretoria Agreement ከይገበረን ዝተኸልከለን ሽዱሽተ ነገራት ኣለዋ። ብዝኾነ ይኹን መንገዲ ናቱ ፌደራል መንግስቲ ስልጣን ክዳፋእ የብሉን። እዚ ማለት ጥቕሚ ትግራይ፣ ጥቕሚ ህዝቢ ትግራይ ክደራደር ኣይኽእልን ማለት ኣይኮነን። ክደራደር ይኽእል እዩ ስልጣን እንተሃልይዎ። ስልጣን ዘለዎ ግን እቲ ግዜያዊ ምምሕዳር እዩ። ኦኬ። ካብኡ ካብ ዝኾነ ይኹን ዓይነት ናቲ ፌደራል መንግስቲ ንምውዳቕ፣ ሳቦታጅ ንምግባር ካብ ዝግበር ዝኾነ ይኹን ዓይነት ምንቅስቃስ ክቁጠብ ኣለዎ። ከም ኣነኣላ ዝኾነ ሕገ መንግስታዊ ስርዓት ክኸብር ኣለዎ። ዝኾነ ዓይነት ናይ ኮንስክሪፕሽን ምምልማል ንኹናት ዝግበር ዓይነት ምድላው እዚአን ክገብር የብሉን። ካብ ሕገ መንግስታዊ ስርዓት ወፃኢ እቲ ናይ ፌደራል ሕገ መንግስቲ ኣኺላ ንእሽቶ ሃበኒ። ሕራይ፣ ሓንቲ ክልተ ደቂቃ ሃበኒ። ስለዚ ግዴታ እዩ ዘለዎ። እቲ ህወሓት ግዴታ ጥራሕ እዩ ዘለዎ። ስልጣን ዘለዎ የለይ። እሺ፣ ሃይለ ኪሮስ መርደ ኪሮስ ዝበሃል፣ ካብ ማሕበር ጠበቓታት ክልል ትግራይ እየ መፅየ። ኣብዚ ዘቕርቦ ሓሳብ ግን ናይ ውልቀይ ሓሳብ እዩ፣ ናይ ማሕበር ከይኮነስ ናይ ውልቀይ እዩ። ኣብቲ ዝቐረበ ጽንዓታዊ ጽሑፍ ጽቡቕ ኣቀራርባ ነይሩ። ሓደ ሓደ ግን ንእሽተይ ብትኽክል ኣይተገለፃይ ወይ ድማ ተገላልፃ ንእሽተይ ተሸፋፊኑ ኢለ ሓደ ክገልፆ ልደሊ። ሓደ ነቲ ግዜያዊ ምምሕዳር ምምስራት ከምኡ እውን እቲ ዝነበረ ኩነታት ምስ ኣዋጅ ቁፅሪ 359/2006 ኣተሓሒዝና እነቕርቦ ዘለና ኣነ ግቡእ ኣይመስለኒ። ምኽንያቱም ተብ ትግራይ ዘጋጠመ ጉዳይ it's extra constitutional፣ በቲ ሕገ መንግስቲ መሰረት ዝዳነ ኣይኮነን። ካብ ሕገ መንግስቲ ዝወፀ እዩ ነይሩ። እቲ ናብ ፕሪቶርያ ስምምዕነት እውን ተኸይድና ላብ constitutional restoration ወይ ላብ restoration of constitutional order ክብል ከሎ ናይ ትግራይ ጥቕምታት ክኽበሩ ዝነበሮም፣ ናይ ትግራይ ግዜያዊ ምምሕዳር ክጣየሽ ዝነበሮ፣ ናይ ትግራይ including እቲ interim administration ስራ ኣስፈፃሚ ንበሎ፣ ፕሬዚዳንት ንበሎ፣ ግዛዕ ንበሎ፣ እቲ ዝምረፀሉ መንገዲ እውን ብ political dialogue ክኸውን ከም ዝግባእ ኣብቲ ናብ ውዕሊ ፕሪቶርያ እናሃለየ፣ ግን ዕድመ ልስስዐ ናይ ህወሓት መራሕቲ ወይ ገዛእቲ እንበሎ ብዝተፈጠረ ኩሉ right lose ከም ዝተገበረ እየ ዝርዳእ ኣነ። ካልኣይ ተደጋጋሚ ተደጋጋሚ ናይ ፕሪቶርያ ፈራሚ እኮ ህወሓት እዩ፣ ህወሓት ዘግለለ ከመይ ኢሉ ዝብሉ just ንነብሶም ፈጠርቲ ሓደግቲ ገይሮም ዝቆፅሩ ጉጅለታት ኣነ ብጣዕሚ ዘሕዝነኒ። By the way ኣብቲ ናብ ፕሪቶርያ ስምምዕነት ህወሓት ከም ፖለቲካ ውድብ ኣይኮነ ፈራሚ። እንድሕር ናብ ፕሪቶርያ ስምምዕነት ብዝግባእ ነንብቦ ኮይንና it's not a political party, rather እተው ፈራሚ ዝኾነ ኢፊድሪ መንግስቲ፣ ንሕና ፋሽስት ኣብይ or ፋሽስት ብልፅግና እንብሎ ነበርና፣ እሱ ከም መንግስቲ፣ ህወሓት ግን ከም ኣሸባሪ ኢሉ እሱ ዝፅውዖ ነገር ግን ተዋጋእቲ ዘለውዎ rebel እዩ ወይ ከም ዓማፂ እዩ ዝፍርም። ኣብቲ እዋን እሱ ከም ፖለቲካዊ ውድብ ኣይኮነ እዩ ዝፍርም። ካብኡ ሲጀመር ፖለቲካ ፓርቲ ኮይንካ እኮ ኣብ ናይ ህዝቢ ጉዳይ ኣብ ናይ መንግስቲ ጉዳይ ክትደራደር እኮ mandate ለየብልካ እዩ። ነገር ግን እቲ situation እቲ circumstance ላብኡ ዓዲሙ okay እታ ሰላም ንምርካብ ክትኽፈል ዝግባእ መስዋእቲ ከም ዝተኸፈለት እየ ኣነ ዝርዳእ። ተዘይኮይኑ ግን ንሕና ኢና ሰብ ዋኖት ናብ ፕሪቶርያ ኸይዳ ኸይዳ ስልጣን እያ፣ ኸይዳ ኸይዳ ጥቕሚ እያ፣ ኸይዳ ኸይዳ resource ናይ ህዝቢ ናይ መንግስቲ ወኒንኻ ከመይ ጌርካ እቲ ናይ ብሽም ፓርቲ ብሽም ህዝቢ ትግራይ ሰኸፈት የለይ ሕዝለ 10 ግዜ ህዝቢ ትግራይ እዩ ዝበሃል። ስለዚ ኣብ ፕሪቶርያ ስምምዕነት ዘሎ TPLF ዝብል ኣገላልፃ ፖለቲካዊ ውድብ ከይኮነስ just ዓማፂ ተባሂሉ ኣነ ይኹን ዝዛረቦ ዘለኹ ኣብኡ ዘሎ ፓርቲ እዩ። ካልኣይ ህወሓት ክደራደር ኢሉ ክፈራረም ኢሉ ኣይኸደ። Yes መንግስቲ ትግራይ እዩ፣ ንነብሱ መንግስቲ ትግራይ ኢሉ ዝፅውዕ ነይሩ። ተባይታ ለሎ ውፅኢት ኮነ እቲ ኩነታት ግን ኣይፈቅድ እዩ ነይሩ። እዚኣ መስዋእቲ ተኸፊላ ዘን እዚኣ ለላ ዕድል ተጠቒምና ሰላም ንግበር እዩ። ስለዚ በዚ መልክዑ ተዝስተኻኸል እቲ ፅሑፍ መቕረባይ እውን እዚ ኣጉሊሁ ተዘቕርቦ ግቡእ ነይሩ ኢለ ይኣምን። ካብኡ ካሊእ inclusive interim administration ማለት ካብ ዝተፈላለየ ናይ ህወሓት ኣካላት ካብ ርእሳ ካብ እግራ ካብ ከብዳ ምጥያሽ የኾነ። Inclusive administration ማለት ኩሉ ዓይነት ኣተሓሳስባ ዝሽፍን ካብ ኩሎም ዝገብር። እዚ ክበሃል ከሎ ከዓ እከለ ውድብ ንዓ ክልተ ቢሮ ሓዝ እሞ ህንድዚ ኮብራ ተማቐል፣ እከለ ንዓ ህንድዚኣ ጥቕማ ጥቕሚ ውሰድ ኣይኮነ። ኣነ እዚ ፕሪቶርያ ስምምዕነት ስዒቡ just at least ትግራዋይ መንግስቲ ክህልየና ኢለ እምነት ነይርኒ። ና ቅድሚ ሕዚ ዝነበረ መንግስቲ ንሕናና ንሶም just ፋሽስት expression እዩ ነይሩ። ፀላእቲ እዞም ከምዚ ደኣ ኮነ። Just ቅድሚ ሕዚ እኮ ንፈልጥ ኢና። ሓደ ሰብ ዝተፈለየ ሓሳብ ተቕሪቡስ ፀላኢ ስለ ዝኾነ እዩ። ድሕረ ባይቱ ረእይዎ ከምዚ ደኣ ኮነ። ካብዚ ዝወፀ inclusive government interim administration expect ይግበር ነይሩ። ከምዘይ ምዕዳል ይቅርታ ከጠቓልል እየ። እሺ። ስለዚ እቲ interim እቲ inclusive ዝብል just ኣብቲ ውዕል ዝቐረየ እምበር ኣብ ተግባር ዘየለ ተባሂሉ ክቐርብ ይግብኦ ነይሩ። የቐንየለይ። ያው ስመይ መዝገብ በሃል፣ ካብ ሲቪል ማሕበረሰብ እየ መፅአ። ሕብረት ማሕበራት ሲቪል ማሕበረሰብ ትግራይ ዝበሃል እኒኦ፣ ብዘይትፈልጥዎ ያው ኣክሰት ማለት እዩ። ቦርድ ኣካቢ እየ ናይቲ ሕብረት። እዚ ዋዕላ ሕዚ እውን ከምቲ ሓደ ቅድመይ ዝገለፆ እዩ፣ ድሕሪ ብዙሕ ምስታይ ኮይኑ ኣብ መጀመርያ ክግበር ዝግብኦ ዋዕላ እዩ። ከምዚ ዓይነት ዋዕላ ሕዚ እውን ያው ክሳዕ መንግስቲ ስኢንና መንግስትነት ንምስርት ኣገዳሲ ካብ ዘይምህላው ምህላው ስለ ዝሓይሽ ፅቡቕ ኢለ ይወስድ። ምናልባት እቲ መበገሲ ክኾን ዝኽእል ኣብቲ ውዕሊ ፕሪቶርያ እዩ። ንሱ ከም መቕረብቲ ክልቴኹም ዘቕረብኩሞ ብርግፅ ንዓይ ከም መንእሰይ ሽዑ እውን ምስ ነብሰይ ከላዝቦ 3 ወርሒ ዝወሰደኒ እዩ። ውርደትካ ምቕባል ኣብ ዓለም ከቢድ ምዃኑ እውን ዝተምሃርኩሉ ነይሩ። ብዝኾነ ሌሰር ኢቭል እዩ፣ ንሱ ኢኻ ትመርፅ። ብጣዕሚ ህዝብና ካብ ጥፍኣት ኣድሒኑ ልኡላውነት ኢትዮጵያ ኣኽቢሩ ያው ሰገር መፅዋዕታት እውን ነይሮሞ። እቲ ኢንተሪም ኣድሚኒስትሬሽን እውን ኣብኡ ተጠኒሱ ድሓር ተወሊዱ ኣብቲ ውልዶ እውን ከም ሲቪል ማሕበረሰብ ዘጋዋሕናዮም ነይሮም። በርዝ ዲፌክት እኒአዎ፣ እዚ ኢንተሪም ካውንስል ይሃልዎ፣ ሽግግር ቻርተር ይሃልዎ ኢልና ገሊፅና። ፅሑፍ ምጥያሽ እውን ያው ከይተሰምዐ ተሓሊፉ። እቲ ኮንፈረንስ ኣብዚኣ ዝበሃል ዘላ እውን ባዕላ መራቒት ጓላ ኣሜን በሃሊት ዓይነት ተሓሊፉ። ሲቪል ሶሳይቲ ብሓቂ ድምፅና እውን ዘጋዊሕና ሓሊፍና። ሽዑ ቦርድ ኣባል ኮይነ ይዝክር እየ። ያው ብውልቀ እውን ልክዕ ዳይዘንዲንግ ኦፒኒየን ካብቲ ቦርድ ወሲደ ሲቪል ማሕበራት ኣብዚ ሓሳብ ግን ክትዎ ዝግባእ ከይተሰምዓ ክትሓልፍ ዝኽእል ኣሕሊፈ ነይረ እየ። ብዝኾነ ሕዚ እውን ኣይ ቲንክ ከም ውዳበ ሲቪል ማሕበረሰብ ንጠልቦ ህዝብና 93 ሚእታዊ፣ ልዕሊ 90 ሚእታዊ ሓደጋ ምህላውን ዘይምህላውን ኮይንካ ትግራይና ንሕዚ እውን ካብ መንደር እስካዕ ደጀን ዝራግሐላ ኮይንካ ምርኣይ ነይኑ ህዝቢ እውን ከም ትመርሕ ኣፀጋሚ ኮይኑ እንዳሃለወ፣ ብዝኾነ ሕዚ እቲ ኣብ ዳንኤል ዘቕረብካዮ ንእሽተይ ናብ ውልቀይ ገብሮ ናይቲ ሲቪል ማሕበረሰብ ገዲፈ ኣይ ቲንክ ሕዚ እውን ኣነ ጠለይ ነፈረን ይብል ንዝፀልዎ ስግግር እንታይ እዩ ዝበሃል ስግግር መንግስቲ ኢንተሪም ካውንስል ክህልዎ እውን ጠለይ ነፈረን ግን ኢንተሪም እንታይ ዝበሃል ኣድቫይዘሪ ካውንስል ግን ኦፍ ኮርስ ዋዕላታት ተወቂዕና ካብ ዘይምህላው ምህላው ይሓይሽ ኢልና እውን ሰፖርት ጌርና። ኣገዳሲ ዶ ክኾን ይኽእል ነይሩ ሓደ ሓደ እንተነኣሰ ከምዚ ፕላትፎርም ነገድሰሉ ተነብለሉ ብዛዕባ እሱ ንእሽተይ ውፅእ ኢለ ክኾን ይኽእል እየ። ንሱ እኳስ ስኢንናዮ ኣለና። ምናልባት መን ኣፍሪስዎ ግዛዕ ኣፍሪስዎ ዝብል ሓደ ሓደ ግዜ ባጫ እንድዩ። እንድሕር ደኣ ባይቶ ፈሪሱ እኳስ ስግግር መንግስቲ ማለት ባይቶ የለን ማለት እዩ ትርጉሙ። ኣብ ክንድኡ ግን ንዕኡ ሚረር ዝኸውን ክህሊ ነይሩ ሕዚ እውን የለን። ንሱ ስኢንናስ ኣብ ታሕቲ ስግኣት ኣለኒ። እንድሕር ደኣ ኣብቲ ፅሑፍካ ዳንኤል ተቕርብ ከለኻ ወል እንድሕር ደኣ እቲ ቤት ምኽሪ ሕዚ እውን ስኢንና ኣብ ታሕቲ እንታይ እዩ ክኾን ዝኽእል እቲ ሓደጉ ኣብዚ እውን ባይቶ ፈሪሱ ኣብ ታሕቲ እውን ባይቶ ተፈሪሱ ኦፍ ኮርስ ስግኣት እየ ዘቕርብ ዘለኹ ናይ ውልቀ ስግኣት እዩ እዚ። እንታይ ክኸውን ይኽእል ዳንኤል እየ ዘቕርቦ ዘለኹ ኣብዚ ንኻልኣይ መቕረቢ ኣብ ዘበልካዮ ኣብ ናይ ኦፍ ኮርስ ሕዚ እውን ንዓይ እቲ ናይ ፕሪቶርያ ኣግሪመንት ናይ መማረፂ ዘይብሉ መፅዋዕታት እውን ነይሮም ኣብኡ ክተግበሩ ዝግብኦም ናይ ብሓቂ እውን ኣብቲ እዋን ሶፍት ኮንቴክስት ኮይንካ ዞዝ ሒዝካ ምፃእ ዓብዪ ክስታይ ኮይኑ ግን ምስ ዓለም ዘጋንየና እውን ስለ ዝኾነ ኣብ ስቴክሆልደርስ ወይ የወዳእካዮ ዲኻ እንታይ እዩ who are ክኾኑ ኣለዎም ዝበልካዮ እውን ነይሮም ብርግፅ። ንሶም እውን ዳርጋ ቬግ ኮይኑ ነመኡ መብርሂ ይደሊ ማለት እዩ። ብሓፂር ግን ኣብዞም ዝኒኦ ከም ውዳበ ሲቪል ማሕበረሰብ ዘሕልፎ እንተነኣሰ ህዝብና ሓደጋ ስለ ዘሎስ እሺ ወዲኤ እንተነኣሰ ኤመርጀንሲ ሪስፖንስ ካውንስል ንደሊ፣ ህዝብና ነድሕነሉ መድረኽ ብጣዕሚ ንደሊ። ካልኣይ በይንናን ኢንዲፐንደንትን ኢንተርዲፐንደንትልን እናስራሕና መፂና ኢና። ሕዚ እውን ንጠልቦ ትግራይ ናይ ጉጅለታት መጫወቲት ዘይኮነትስ ዓዲ ለባማት ክትከውን ብሓቂ ሕዚ እውን ናይ ውልቂ ትግራይ መንግስቲ ስርዓተ መንግስቲ ንውጋዕ መሪፃ ዶ ትፈልጥ እንድዒ። ቅድሚ ሕዚ እውን ጌታቸው ባዕልኻ ጌታቸው ኣረጋዊ ተቕርብ ከለኻ ኣብ ዝኾነ ዋዕላ ኣባሓጎይሲ ኣባሓጎኡ ለቦይ ክንገዝአካ ኢና ወይ ግዝኡ ኣቦይ ኢለ ከምኡ ኣነ እውን ከምኡ። ዘብዚ እኒኦ ክሪቲካሊ ከብቅዕ ኣለዎ ሳይክል ዝብል ርእይቶ ኣለኒ። የቐንየለይ።